በስመ ስላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ መስከላትኩም ይኹን። ስድራ እግዚአብሔር አምላክ ከመይ ውዒልኩም? ኣነ እግዚአብሔር ይመስገን። ክብሪ ይስፋሕ መድኃኔዓለም ኣቦይ ጽቡቕ ውዒለ ከምቲ ኣነ ጽቡቕ ዝወዓልኩ ድማ ጽቡቕ ውዒልኩም ክትኮኑ ናይ ኩሉ ግዜ ተስፋይን ትምኒተይንን ኣሜን። ስንክሳር ዘወርሃ ጥቅምቲ ዕለት 30 ስንክሳር ድሰምዕ ዘንብብ ፍቕር ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም የሉ ዝኽረ ናይ ጻድቅ ንዓለም ይዝነብር። ካብ ኩሉ ክፉእ ዘበለ ክድሕኑ ንቅዱሳን ተማሕፀኑ ኣሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ወላዲተ አምላክ ቅድስት ድንግል ማርያም አደይ ልሳን ኩነኒ። ጥቅምቲ 30 ናይ መጥምቀ ቅዱስ ዮሐንስ ክሳድ ብግፍዒ ብሰማዕትነት ምስ ተቆርፀት ብግልፂ ዝተረኣየቱሉ ዕለት እዩ። ከምኡውን መኑፍ ካብ እትበሃል ዓዲ ዝተረኽቡ ጻድቅ ኣባ አብርሃም ዕረፍቶም እዩ። ከምኡውን በዚ ዕለት ንወንጌላዊ ቅዱስ ማርቆስ ልደት እዩ። አረማውያን ኣካሉ ብኣብዑር እናጎተቱ ስጋኡ ተቆራሪፁ ስጋብ ዝውዳእ ዘሰቀይዎ ዝኸበረት ወንጌል ዝፀሓፈ ኣብ ምድሪ ግብፂ ዘለው ጣዖታት ከም ኣንበሳ ብድምፁ ፈጺሙ ዘጥፍኦም ስጋብ ሃገርና ኢትዮጵያ ዝኣክል ፈጺሙ መጺኡ ወንጌል ዝመሃረ ወንጌላዊ ቅዱስ ማርቆስ እዩ። ማርቆስ ማለት ኣንበሳ ንህቢ ማለት እዩ። ናይ ቀደም ስሙ ዮሐንስ እዩ። ኣዲኡ ማርያም ንቅዱሳን ሃዋርያት ተገልግል ስለዝነበረት ቤታ ናይ ጸሎት ቀየረቶሞ። ቅዱስ ማርቆስ ትውልዱ ዕብራዊ ክኸውን ከሎ ቤተሰቡ ግን ዝነበሩ ብሰሜን አፍሪካ ቀሬና ኣብ ዝተባሃለት ብናይ ሎሚ ምዕራባዊ ሊብያ ጠረፍ ኣከባቢ ነበረ። ነገር ግን ናይ ሰሜያ አፍሪካ ሰባት በቢግዚኡ ከተማኦም እንዳዘረፉን ጥቃዓት እንዳሰደዱ ስለ ዘሸገርዎም ኣዲኡ ማርያምን ኣቦኡ ኣርስጦብሎስን ናብ ትውልድ ሃገሮም ኢየሩሳሌም ተመሊሶም ኣብኡ ምንባር ጀመሩ። ቅዱስ ማርቆስ ከዓ ኣብኡ ስለዝዓበየ በቲ ዘመን ይወሃብ ዝነበረ ትምህርቲ ተምሃረ። ናይ ላቲን፣ ናይ ግሪክ፣ ናይ ዕብራይስጥ ቋንቋታት ጽቡቕ ገይሩ ይፈልጥ ነበረ። ንወንጌል መጀመርታ ካብ ጎይታናን ኣምላኽናን መድኃኒናን ኢየሱስ ክርስቶስ ድሕሪኡ ከዓ ካብ ቅዱሳን ሃዋርያት እንዳተዛወረ ስለዝተምሃረ ንህቢ ተባሃለ። ኣንበሳ ዝተባሃለሉ ምክንያት ድማ ከም ኣንበሳ ላም ዝሰብር ማርቆስ ከዓ ከምኡ ብናይ ላም ኣምሳል ተሰሪሖም ዝምለኹ ዝነበሩ ናይ ግብፂ ጣዖታት ሰባቢሩ ስለ ዘጥፍኦም እዩ። ጎይታና ኣብ ይሁዳ ኣውራጃታት እንዳተዘዋወረ ከስተምህር ከሎ ቅዱስ ማርቆስ ኣብቲ ግዜ ገና ህፃን ነበረ። ነዚ እዩ ከዓ ጎይታና መከራ መስቀል እንዳተቀበለ ናብ ቀራንዮ ክኸይድ ከሎ ማርቆስ ዕርቃኑ ብነፀላኡ ሸፊኑ ክኽተሎ ከሎ ኣይሁድ ክሕዝዎ ኣብ ዝሓሰቡ ግዜ ጨርቁ ደርቢዩ ጥርሑ ዝሃደመ። ሃዋርያት ዓለም ብዕጫ ተኸፋፊሎም ክኸዱ ከለው ቅዱስ ማርቆስ ከዓ ኣብ ጥቓ በርባናስ ኣቕራብነት ምስ ቅዱስ ጳውሎስ በመጀመርያ ጉዕዝኡ ብ46 ዓመተ ምህረት ንስብከተ ወንጌል ወፂኡ ነበረ። ነገር ግን ጵንፍልያ ኣብ እትበሃል ከተማ ምስ በጽሐ ኣደይ ናፊቀያ ስለዝበለ በርናባስ ሒዝዎ ናብ ኢየሩሳሌም ተመልሰ። ሃዋርያት ምዕራፍ 13 ፍቕዲ 13 ንረኽቦ። ነገር ግን ሃዋርያት ኣብ ዝኸድዎ ተመሊሶም ስለ ዝገበርዎ ተኣምራት ክዛረቡ ከለው ሰሚዑ ተጣዓሰ። ካልኣይ ግዜ ግን ምስ በርናባስ ከደ። በርናባስ ድሕሪ ምዕራፉ ናብ ሮሜ ከይዱ ምስ ቅዱስ ጴጥሮስ ተቐላቂሉ ወዲ መዝሙሩ ኮነ። ኣብኡ ከዓ ቅዱስ ጴጥሮስ ዝተርጎመሉ ወንጌል ፀሓፈሞ ኣብ ሮሜ ሃገር ከዓ መሃረሉ። ድሕሪዚ ከዓ ብጎይታና ትእዛዝ ብ60 ዓመተ ምህረት ናብ ሰሜን አፍሪካ መጺኡ እስክንድርያ በጽሐ። ኣብታ ሃገር ከዓ ኣምልኮተ ጣዖት ብስፍሓት ተስፋሕፊሑ ስለዝነበረ ወንጌል ከመይ ገይሩ ክሰብኽ ከም ዘለዎ እንዳሓሰበ ኣብቲ ከተማ እንዳተዘዋወረ ከሎ ናይ እግሩ ጫማ ስለዝተበጠሰት ንሓደ ሰፋይ ጫማ ሃቦ። እቲ ጫማ ሰፋይ ከዓ ክሰፊ ከሎ ኢዱ ስለዝወቀ ኤስታኦስ ኢሉ ብናይ ኦናናውያን ቋንቋ ጨደረ። ትርጉሙ ከዓ ሓደ ኣምላኽ ማለት እዩ። ኣብቲ ግዜ እቲ ድማ ቅዱስ ማርቆስ ነቲ ጫማ ሰፋይ ንምዃን ሕጂ ዝፀዋዕካዮ ኣምላኽ ትፈልጦ ዶ ኢሉ ሓተቶ።
እቲ ጫማ ሰፋይ ከዓ ሰባት ክብሉ ሰሚዐ እምበር ኣይፈልጦን እየ በሎ። ቅዱስ ማርቆስ ከዓ ነታ ዝቆሰለት ኢዱ ብተኣምራት ፈዊሱ ወንጌል ሰበኸሉ። ንሱ ከዓ ናብ ቤቱ ወሲዱ ንቤተሰቡ ወንጌል ክሰብከሎም ምእንቲ ጋበዞ። ቅዱስ ማርቆስ ከዓ ናብ ሰፋይ ጫማ ስሙ አንያኖስ ናብ ዝበሃል ከይዱ ወንጌል ሰበኸሉ። ብግልጽ ድማ ከዓ ናይ መጀመርታ ቤተ ክርስቲያን ኣብ ናይ አንያኖስ ቤት ተመስረተ። ቅዱስ ማርቆስ ከዓ ኣብ እስክንድርያ ወንጌል ሰቢኹ ኣገልገልቱ ሸይሙ ናብ ሰሜን ኣፍሪካን ናብ ካልኦት 5 ሃገራት ከይዱ ወንጌል ሰበኸ። ናብ ትውልዲ ሃገሩ ቀሬናም ከይዱ እውን ሰበኸ። ድሕሪ 2 ዓመት ከዓ ናብ እስክንድርያ እንተተመለሰውን ኩሎም ክርስቲያን ጸኒዖም ቤተ ክርስቲያን ሰሪሖም ጸንሕዎ። ከሓድያን ክቐትልዎ ክፍትኑ ከለው እንዳተሰወረ እንዳወፀ ናብ 5 ሃገራት እንዳበጽሐ ይምለስ ነበረ። ነገር ግን ናይ ትንሣኤ በዓል ንምኽባር ናብ እስክንድርያ መጺኡ ኣብ ውሽጢ ቤተ ክርስቲያን ኣትዩ እንዳቀደሰ ከሎ ጣዖት ኣምለኽቲ ሰቢሮም ኣትዮም ሒዞም ክሳዱ ኣሲሮም ሙሉእ መዓልቲ ኣብቲ ከተማታት እንዳጎተቱ ከዝርዎ ወዓሉ። ንጽባሒቱ መዓልቲ እውን ኣሲሮም መሬት ንመሬት ክጎትዎ ስለ ዝወዓሉ ኣብኡ ዓረፈ። ሓዊ ኣንዲዶም ስጋኡ ከቃጽልዎ ክብሉ ግን ሓያል ዝናብ ስለ ዝወረደ ወርሕን ፀሓይን ስለ ዝጸልመታ አረማውያን ፈሪሖም ሃደሙ። ቅዱስ ማርቆስ ሰማዕትነቱ ዝፈጸመሉ ብ68 ዓመተ ምህረት ሚያዝያ ዕለት 30 እዩ። ናይ ወንጌላዊ ቅዱስ ማርቆስ ረድኤቱ በረኸቱ ይሕደረና ብጸሎቱ ይምሓረና አሜን። ከምኡውን አቡነ አብርሃም እዚ ቅዱስ ድማ ምኑፍ ኣብ ዝበሃል ዓዲ ንእግዚአብሔር ካብ ዝፈርሑን ብጣዕሚ በዓል ጸጋታት ካብ ዝኾኑ ሕያወት ወለዲ ተወልደ። ምስ ዓበየ ድማ ናይ ምንኩስና ልብሲ መታን ክለብስ ደልዩ ናብ ላዕላይ ግብፂ ተሳፊሩ ከይዱ ብኢድ ዓቢ ኣቦ ኣባ ጳኩሚስ መንኮሰ። ዕይኦም እናገልገለ ብገድሊ ተጸሚዱ እናነበረ ን23 ዓመት ተቐመጠ። ድሕሪዚ ድማ ንኣባ ጳኩሚስ ኣፍቂዱ ንበይኑ ኣብ ውሽጢ በዓቲ ምንባር ጀመረ። ንናይ ዕለት ምግቡ መግዘኢ ጥረታት ድማ መታን ክኾኖ መጽመዲ ዓሳ መረብ ይሰፊ ነበረ። ጎይታና ድማ ነታ መረብ ዝሸጠሉ ሰብ ለኣኸሉ እሞ ንሱ ድማ ነቲ መረብ ሸይጡ ንመግቡ ዓተር ይገዝኣሉ ነበረ። ካብኡ ድማ ሓደ ዑኽቲ ኢዱ ጥራሕ ኣትሪፉ ብማይ ኣሊኹ ይምገብ እሞ እቲ ዝተረፈ ንኻልኦት ይህቦም ነበረ። ኣባ አብርሃም ብኸምዚ ዓይነት ጽኑዕ ተጋድሎ 15 ዓመት ነበረ 17 ዓመት ይቕረታ 17 ዓመት ነበረ። ኣብ 2 ዓመቱ ናብቶም መነኮሳት እናተመልሰ ስጋኡን ደሙን እናተቀበለ ናብ በዓቱ ይምለስ ነበረ። ዕረፍቱ ኣብ ዝኣኸለ ጊዜ ድማ ንናይ ኣባ ጳኩሚስ ረድእ ኣጸዊዑ ብሓንሳብ ጸሎት ምስ ገበሩ ኣባ አብርሃም በዛ ዕለት ለሙዓንቲ 30 ጥቅምቲ ብሰላም ዓረፉ። እቶም መነኮሳት መጺኦም ድማ ካብ ስጋኡ በረኸት ተቐቢሎም ንዓስኬረኑ ወሲዶም ምስ ቅዱሳን አንበርዎ። ካብ ስጋኡ ድማ ብዙሕ ተኣምራት ተፈጺሞም ተረኣዩ። ረድኤት በረኸቱ ይሕደረና ብጸለቱ ይምሓረና መድኃኔዓለም አሜን። ዕለት ጥቅምቲ ዕለት 30 ዝኽበሩ ዓመታዊ ናይ ቅዱሳን በዓላት ቅዱስ ማርቆስ ሐዋርያ፣ ቅዱስ አርስጥቦሎስ አቦኡ፣ ቅድስቲ ማርያም አዲኡ፣ ቅዱስ ዮሐንስ መጥምቀ መለኮት፣ ኣባ አብርሃም ገዳማዊ፣ ቅዱስ ይስሐቅ ንጉስ። ወርሓዊ በዓላት ድማ ኣባ ሳልሲ ክቡር፣ ቅዱስ ጎርጎርዮስ ነባቤ መለኮት፣ ቅድስቲ ሶፊያ ሰማኤት አሜን። እምበኣርከስ መንፈስኩም ሓሉ ነታ ሰበይቲ ንእስቱ ከዓ ሓደ እኳ ኣይጥለም ምፍታሕን ንኽዳኑ ብዓመፅ ዝኸድኖን እጸልእ ኣለኹ ይብል እግዚአብሔር አምላኽ እስራኤል። ስለዚ ከይትጠልሙ መንፈስኩም ሓሉ ይብል እግዚአብሔር ጎይታ ሰራዊት። ሚልክያስ ምዕራፍ 2 ፍቕዲ 15 አሜን። ሰብዶ ንኣምላኽ ክሰርቆ ይኾነሉ እዩ፣ ንስኻትኩም ግን ሰረቕኩምኒ። ብምንታይ እሞ ኢና ዝሰረቕናካ ከኣ ትብሉ? ብዕሽርን ብመባእን ኢኹም፣ ንስኻትኩም ህዝቢ ብምሉኣትኩም ሰሪቕኩምኒ ኢኹም እሞ ብመርገም ተረገምኩም። ሚልክያስ ምዕራፍ 3 ፍቕዲ 8 ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ፣ ሓለዋን ጸሎትን ናይ ቅዱሳን ድማ ይረክብ። አሜን። ካብ ፍቕሪ ቅዱሳን ኣይፍለየና ዝወደቐ ዝነጠበ
ድማ ኩሉ በአፈ ቅዱሳን ትጓን መላእክት ተአርመለይ አሜን አሜን ወአሜን ይበሉ ኩሉ መላእክት ሰማይ አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበኒዮም ህድግ ለና አበሳነ ወጀጋየነ ከመንህነኒ ንህድግ ለዛ አበሰረነ ኢታባአነ እግዚአብሔር ስምንሶት አላድነነ ወበልሃንን ኩሉ ኪስ መዚያከ እቲ መንግስት ኃይሉ ስብሐት ለዓለም ዓለም አሜን። በሰላም ቅዱስ ገብርኤል መልአክ እግዝእትየ ማርያም ሰላም ለኪ ብሩክት አንቲ እማንስት ወብሩክ ፍሬ ከርሥኪ ተፈሥሒ ፍሥሕት ኦ ማርያም ምልዕተ ጸጋ ምልዕተ ውዳሴ ምልዕተ ሞገስ ምልዕተ ኩሉ እግዚአብሔር ምስለኪ ሰአሊ ወጸሊ ምህረተ ምእንቲአነ ምህረተ ኩሉ ዓለም ሀበ ፍቅር ወልድኪ ኢየሱስ ክርስቶስ ከመይ ይስራኤል ለነ ኃጣውኢነ ተማኅፀነ በኪዳንኪ አሜን። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን። ወስብሐት ለእግዚአብሔር።